ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ስዑድ ዓረብ ኣብ ወደብ ጅቡቲ ሎጂስቲካዊ ዞባ ከተቕውም ፍቓድ ምርካባ፣ ኤርትራ ንመጀመርታ ግዜ ኣብ ውድድራት ብሪክስ ክትሳተፍ ምዃና፣ ስርዓት ብዕጥቃዊ ቃልሲ ንምቕያር ተንቀሳቒሶም ብዝብል ክሲ ኣብ ትሕቲ ቀይዲ ዝኣተዉ ስነ-ጥበባውያን ዝርከብዎም ብርክት ዝበሉ ጥርጡራት ኣብ ኢትዮጵያ ናብ ፍርዲ ምቕራቦም፣ ብወደብ ባጽዕ ንሰደድ ብዛዕባ ዝቐረብ ብዝሒ መዓድን ብዝምልከት ወጺኡ ዘሎ ጸብጻብ፣ ዋዕላ ኮርያ ምዝዛሙን ደቡብ ኮርያ ንኣፍሪቃ ኣትያቶ ዘላ መብጽዓን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ናታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ስዑድ ዓረብ ኣብ ሃገረ ጅቡቲ ኣብ ወደብ ጅቡቲ ናይ ሎጂስቲክስ ዞባ ንምቋም ብወገን መንግስቲ ጅቡቲ ፍቓድ ረኺባ ምህላዋ ተገሊጹ። ስዑድ ዓረብ ኣብ ወደብ ጅቡቲ 120 ትርብዒት ሜትሮ ስፍሓት ዘለዎ ናይ ሎጂስቲክስ ዞባ ከተቕውም ትደሊ ዘላ ኮይና፣ ምስ መንግስቲ ጅቡቲ ከኣ ብዛዕባ እዚ ጉዳይ ካብ ነዊሕ እዋን ኣትሒዛ ክትዘራረብ እያ ጸኒሓ። መንግስቲ ጅቡቲ ከኣ ነቲ ብስዑድ ዓረብ ዝቐረበሉ ሕቶ ክግምግሞ ድሕሪ ምጽናሕ፣ ሕጂ ንስዑድ ዓረብ ሎጂስቲካዊ ዞባ እተቑመሉ ከባቢ ኣብ ጅቡቲ ክህባ ተሰማሚዑ ኣሎ። ብመሰረት እቲ ተገይሩ ዘሎ ምርድዳእ ድማ፣ ስዑድ ዓረብ ኣብ ጅቡቲ ን92 ዓመታት ሎጂስቲካዊ ዞባ ከተቕውም እያ። ዕላማ ናይቲ ሎጂስቲካዊ ዞባ ብጀካቲ ካብ ስዑድ ዓረብ ዝመጻ መራኽብ ዘዕርፋሉ፣ ናብ ርእሰ ከተማ ስዑድ ዓረብ ዘምርሕ፣ ካብ ወጻኢ ዝመጽእ ንብረት እውን ዘቀላጥፍ ማእከል ክኸውን ምዃኑ ተሓቢሩ። እቲ ኣብ መንጎ ስዑድ ዓረብን ጅቡትን ዝተፈረመ ስምምዕ ብወገን ስዑድ ዓረብ ብፕሬዚደንት ፌደሬሽን ንግዲ ስዑድ ዓረብ ሓሰን ኣልሑወይዚን ክፍረም እንከሎ፣ ብወገን ጅቡቲ ድማ ብፕሬዚደንት በዓል መዚ ወደባትን ናጻ ዞባታትን ጅቡቲ ኣቡበከር ዑመር ሃዲ እዩ ተኸቲሙ። እቲ ስምምዕ ከኣ ብፕሬዚደንት ፌደሬሽን ንግዲ ስዑድ ዓረብ ሓሰን ኣልሑወይዚን ዝተመርሐ ልኡኽ ኣውፈርቲ ስዑድ ዓረብ ኣብ ጅቡቲ ዑደት ኣብ ዘካይደሉ ዘሎ እዋን እዩ። ብመሰረት እቲ ስምምዕ ከኣ ሰበ ስልጣን ጅቡቲ ንስዑዳውያን ኣውፈርቲ ልክዕ ከም ካልኦት ኣውፈርቲ ብማዕረ ክርእዩን ፍትሓዊ ዕድላት ከረጋግጹን መብጽዓ ኣትዮም ኣለዉ። ኣብ ዝሓለፈ ወርሒ 2 ከም ዝዝከር፣ ፕሬዚደንት ጅቡቲ እስማዒል ዑመር ገለ ሃገሩ ኣብ ቀይሕ ባሕሪ ጸጥታ ባሕሪ ንምድንፋዕ ዘለዋ ተወፋይነት ደጊሙ ኣረጋጊጹ ዝነበረ ኮይኑ፣ ኣብ ባብ ኤል መንደብን ወሽመጥ ዓረብን ኣህጉራውያን መራኽብ ጸጥተአን ንምውሓስን ንምርግጋጽን ንስዑድ ዓረብ ሓዊሱ ምስ ዓበይቲ ሓይልታት ዝተጀመረ ምትሕብባር ክቕጽልሉ ምዃኖም እዩ ገሊጹ ነይሩ። ከም ዝፍለጥ ኣብ ጅቡቲ ናይ ኣሜሪካ፣ ቻይና፣ ጥልያን፣ ጃፓንን ፈረንሳን ንግዳዊ ዘይኮነ ወተሃደራዊ መደበራት ዘሎ ኮይኑ፣ ሕጂ ድማ ስዑድ ዓረብ ሎጂስቲካዊ ንግዳዊ ንጥፈታት እተካይደሉ ቦታ እያ ተዋሂባ ዘላ። ኤርትራ ኣብቲ ካብ 12 ክሳብ 23 ሰነ ኣብ ከተማ ካዛን ፌደሬሽን ሩስያ ዝካየድ ውድድራት ሃገራት ብሪክስ 2024 ንምስታፍ ምድላዋታ ከም ዘጻፈፈት ተፈሊጡ። ኤርትራ ኣብዚ ናይ 12 መዓልታት ዓለም ለኻዊ ውድድር ብክልተ ውድድራት ማለት ብኣትሌቲክስን ቸዝን እያ ክትሳተፍ። ኣብ ሳልሰይቲ ዝዓበየት ከተማ ናይ ሩስያ ዝኾነት ከተማ ካዛን ዝካየድ ብኣባላት ሃገራት ብሪክስ ዝተወደበ ውድድር ስፖርት ብሪክስ 2024 ንልዕሊ 60 ሃገራት ብምዕዳም ኣብ መንጎ ተሳተፍቲ ሃገራት ሓድነት፣ ሰላምን ሽርክነትን ንምድንፋዕ ዓሊሙ ብኣንጋዲት ሃገር ናይ ልዕሊ 1 ቢልዮን ሩበል ወጻኢታት ተገይሩሉ እዩ ናይ ሓደ ዓመት ምድላዋቱ ብምጽፋፍ ዝመጽእ ረቡዕ 12 ሰነ መጋረጅኡ ብወግዒ ክኸፍት። ናይዚ ዓመት ውድድራት ስፖርት ብሪክስ 392 መዳልያታት ዘዕትር 29 ዓይነት ውድድራት እዩ ሰሪዑ ዘሎ። ናይ ፈለማ ውድድር ስፖርት ብሪክስ ኣባል ሃገራት ናይዚ ማሕበር ጥራይ ብዘካየድኦ ዝነበራ ውድድራት እዩ ኣብ 2016 ዝጀመረ። ሕጂ ግን ልዕሊ 60 ሃገራት ተዓዲመን ዘለዋ ኮይነን፣ ኤርትራ ድማ ኣብዚ ውድድር ንመጀመርታ እዋና ሎሚ ዓመት ዕድመ ቀሪብላ ክትሳተፍ እያ። ሃገራዊት ጋንታ ኣትሌቲክስ ኤርትራ ብኣሰልጣኒ በራኺ በየነ እናተኣልየት ንሰለስተ ደቂ ተባዕትዮን ሰለስተ ደቂ ኣንስትዮን ኣትለታት ጠርኒፋ ኣብ ሰለስተ ዓይነታት ጉያ ማለት 800 ሜትሮ፣ 1500 ሜትሮ ከምኡውን 5000 ሜትሮ ክትወዳደር እያ። ብሪክስ ኣብ መጀመርታ ብብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝቖመ ኣህጉራዊ ምትእኽኻብ ዝነበረ ኮይኑ፣ ካብ ዝሓለፈ ወርሒ ጥሪ ጀሚሩ ድማ ኢራን፣ ግብጽን ኢትዮጵያን ሕቡራት ኢማራት ዓረብን ሓደሽቲ ኣባላቱ ኮይነን ናይቲ ምትእኽኻብ ኣባላት ኮይነን እየን። ኤርትራ ከኣ ምስ ቀንዲ ኣባላት ናይዚ ምትእኽኻብ ዝኾና ቻይናን ሩስያን ካብዚ ዝሓለፈ ቀረባ ዓመታት ጀሚሩ እንዳሓየለ ዝመጸ ርክባት ከም ዘለዋ ይፍለጥ። ኣብ ኤርትራ ኣብዚ እዋን ወርሓዊ ብወደብ ባጽዕ ኣስታት 30,000 ቶን ዝበጽሕ ናይ ነሓስን ዚንጎን ማዕድናት ንሰደድ ይቕረብ ምህላዉ ተገሊጹ። ሓደ ጀርመኒ ትሬድ ኤንድ ኢንቨስት ዝበሃል መርበብ ሓበሬታ ዘርጊሕዎ ኣብ ዘሎ ጸብጻብ፣ ኣብ ወደብ ባጽዕ ቀንዲ ዝረአ ምንቅስቓስ እቲ ንሰደድ ዝቕረብ መዓድናት ከም ዝኾነን፣ ኣብዚ እዋን ከኣ ካብቲ ቻይናውያን ዘካየድዎ ዕደና ቢሻ በቲ ወደብ ኣቢሉ ወርሓዊ 30,000 ቶን ነሓስን ዚንጎን ንሰደድ ይቕረብ ምህላዉ ሓቢሩ። እቲ መርበብ ኣብ ጸብጻቡ ቀጺሉ፣ እዚ ሕጂ ንሰደድ ዝቐርብ ዘሎ 30,000 ቶን ዝበጽሕ ነሓስን ዚንጎን ናይ ቢሻ ኣብ ቀረባ እዋን ካብቲ ኣስመራ ፕሮጀክት ዝተባህለ ክሳብ ድባርዋ ዝዝርጋሕ ሓድሽ ናይ ዕደና መደብ 20,000 ቶን ክውስኾ ትጽቢት ከም ዘሎ ተገሊጹ። ኣብ ኢትዮጵያ ስነ-ጥበባዊ ኣማኑኤል ሃብታሙ፣ ኣዳላዊ ትያትር ዳግማዊ ፈይሳን ከምኡ ድማ ኣብ ማሕበራዊ መራኸቢታት ፍልጥቲ ዝኾነት ፍላጎት ኣብርሃምን ዝርከብዎም 20 ውልቀ ሰባት ጉጅለ ኣሸበርቲ ዝኸውን ሎጂስቲክ ንምምላእ ገንዘብ ብምውጻእ ከምኡውን ብዕጥቃዊ ቃልሲ ቅዋማዊ ስርዓት ንምቕያር ብምንቅስቓስ ብዝብል ጥርጣረ ኣብ ትሕቲ ቀይዲ ከም ዝኣተዉን ናብ ቤት ፍርዲ ከም ዝቐረቡን ተገሊጹ። ነዚ ጉዳይ ዝከታተል ዘሎ ቀዳማይ ደረጃ ቤት ፍርዲ ፌደራል ምድብ ኣራዳ ኣብቶም ጥርጡራት መርመራ ንምክያድ ናይ 13 መዓልታት ፍቓድ ከም ዝሃበ ጠበቓ ኣየለው ቢታነ ንማዕከን ዜና ቢቢሲ ሓቢሩ። ካብ 10 ክሳብ 70 መዓልታት ኣብ ቤት ማእሰርቲ ዝጸንሑ እቶም ጥርጡራት ብረቡዕ ንመጀመርታ እዋን ናብ ቤት ፍርዲ ከም ዝቐረቡ ተገሊጹ ኣሎ። ተዋሳኢ ኣማኑኤል ሃብታሙ ሓደ ካብቶም ኣብ ሳልሳይ መደበር ፖሊስ ኣብ ትሕቲ ቀይዲ ዝኣተዉ ጥርጡራት እዩ። ንሱ ኣብ ሓንቲ ሬቡነ እትብል ፊልም ብምውሳእ ዝለዓለ ኣፍልጦ ዝረኸበ ተዋሳኢ ኮይኑ፣ ብድሕሪኡ ኣብ ዝተፈላለዩ ፍሉጣት ፊልምታት ኢትዮጵያ ክዋሳእ ተራእዩ ነይሩ እዩ። ነታ ቅድሚ ማእሰርቱ ከቕርባ ዝጀመረ ናይ መወዳእታ ስርሑ ዝኾነት እብደት ብህብረት ዝብል ኣርእስቲ ዘለዋ ትያትር ከርኢ ናብ እስራኤል ክኸይድ እንዳተዳለወ እንከሎ እዩ ኣብ ዓለም ለኻዊ መዓርፎ ነፈርቲ ቦሌ ኣብ ትሕቲ ቀይዲ ዝኣተወ። ኣዳላዊ ትያትር ፈይሳ ዳግማዊ እውን ቅድሚ ክልተ ሰሙን ኣቢሉ ብፖሊስ ኣብ ትሕቲ ቀይዲ ዝኣተወ ኮይኑ፣ የቃቀ ውርደት ከምኡ ድማ የከበቡ ሰው ዘርእስተን ተዋስኦታት ካብ መንጎ ስርሓቱ ምዃነን ይፍለጥ። ቀዳማይ ዋዕላ ደቡብ ኮርያ ኣፍሪቃ፣ ደቡብ ኮርያ ንኣፍሪቃ ዝተፈላለየ መብጽዓታት ብምእታው ተዛዚሙ። ኣብዚ ብሓባር እንኸዶ መጻኢ ንሓበራዊ ዕብየትን ዘላቕነትን ምሕዝነትን ብዝብል ቴማ ቆጠባውን ፖለቲካውን ዲፕሎማስያውን ዝምድናታትን ምትሕግጋዝን ንምዕባል ዝዓለመ ዋዕላ 25 መራሕቲ ዝርከብዎም ወከልቲ 48 ሃገራት ኣፍሪቃ፣ ሕብረት ኣፍሪቃ፣ ባንኪ ልምዓትን ኣፍሪቃን ካልኦትን እዮም ተሳቲፎም። ፕሬዚደንት ደቡብ ኮርያ ዩን ሶክ ዮልን ኣቦ ወንበር ሕብረት ኣፍሪቃ ፕሬዚደንት ሞሪታንያ መሓመድ ወልድ ሼክ መሓመድን ኣብ ዝሃብዎ ጋዜጣዊ መግለጺ፣ ሓበራዊ ዕብየትን ዘላቕነትን ምትሕግጋዝን ንምዕዋት ኣብ ምድንፋዕ ቆጠባዊ ሽርክነትን ንግዳዊ ወፍርን ዝግበር ምትሕብባር ንምስፋሕ ኣብ ስምምዕ ከም ዝተበጽሐ ሓቢሮም። ኣብቲ ዋዕላ ደቡብ ኮርያ ክሳብ 2030 ዓመተ ምህረት ኣብ ኣፍሪቃ እትገብሮ ወግዓዊ ልምዓታዊ ደገፍ ብ10 ቢልዮን ዶላር ክብ ክተብሎ፣ ከምኡውን ኩባንያታት ኮርያ ኣብ ኣፍሪቃ ዝገብሮ ንጥፈታት ንግድን ወፍርን ንምትብባዕ መንግስቲ ደቡብ ኮርያ ናይ ኣስታት 14 ቢልዮን ዶላር ናይ ሰደድ ፋይናንሳዊ ደገፍ ከም ዝገብረለን ተገሊጹ። ምስዚ ዋዕላ ብዝተሓሓዝ ሚኒስተር ዜና ኤርትራ የማነ ገብረመስቀል ዘርጊሕዎ ኣብ ዘሎ ጽሑፍ፣ ፕሬዚደንት ደቡብ ኮርያ ዩን ሶክ ዮል ምስ ፕሬዚደንት ኢሳያስ ኣፈወርቂ ኣብ ቤተ መንግስቲ ተራኺቡ ሰፊሕ ዘተ ኣካይዱ ኢሉ። ኣብቲ ርክብ ከኣ ፕሬዚደንት ደቡብ ኮርያ ዩን ሶክ ዮል ብምኽንያት 30 ዓመት ዲፕሎማስያዊ ርክብ ኤርትራን ደቡብ ኮርያን ናይ እንቋዕ ሓጎሰና መግለጺ ክህብ እንከሎ፣ ክልቲኦም ድማ ኣብ ዝተፈላለዩ ጽላታት ክህሉ ብዛዕባ ዝኽእል ምትሕብባር ንኣገባባት ኣፈጻጽማ ዝምልከት ሰፊሕ ሰነድ ከም ዘድሊ ከም ዘስመሩሉ እዩ ገሊጹ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።